ብሞት ሓደ ስነ ጥበባውን ንዕኡ ዝሕልው ዝነበሩ ኣባላት ፖሊስን ምክንያት ዝገበረ ናይ ዝኽሪ ስነ ስርዓት ሎሚ ፍርቂ መዓልቲ ብሽወደን ተኻይዱ። ኣብ ሽወደን ዘሎ ቅልጡፍ ናህሪ ዋጋታት ነዳዲ ንምንካይ ሰልፊ ሞደራት ተወሳኺ ድጎማ ዝገብር ገንዘብ ኣብ ሃገራዊ ባጀት ክምደብ እማ መቕሪቡ ኣሎ። ኣብ ዞባ ቀርኒ ኣፍሪካ ዘሎ ወታደራውን ፖለቲካውን ኩነታት ኣብ ዝቕፅለሉ ዘሎ እዋን ቀዳማይ ሚኒስትር ኣብዪ ኣሕመድ ቃለ ማሕላ ብምፍጻም ንሓሙሽተ ዓመት ቀዳማይ ሚኒስትር ንምዃን ሎሚ ቃለ ማሕላ ፈጺሙ ከም ዘሎ ኤርትራውያን ንዝኽሪ ላምፔዱሳ ከም ዝተኣከቡን ክፍለጥ ተኻኢሉ ኣሎ ዝብሉ ገለ ካብ ናይ ሎሚ ዜናታትና እዮም። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ዝሳከሎም ዝመረበሩ ማዕከን ዜና ሃርሞኒ ንሎሚ ሓደ ጥቅምቲ 2021 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ሰናይ ናይ ምክትታል ግዜ እንዳተመነኹ ናብ ዝርዝር ዜና ድሕሪ ዝመሰጋገረ ክመርሓኩም እየ። ሰናይ ምክትታል። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪ። ክልተ ኣባላት ፖሊስ ሽወደን ነቲ ብሰንኪ ስነ ጥበባዊ ስራሓዊ ተኣቢሉ ንነቢ መሓመድ ብእንስሳዊ መገዲ ገይሩ ብምስኣል ኣብ ልዕሊ ምስልምና ሃይማኖት መጥቃዕ ዝፈጺሙ ብምባል ንህወቱ ሓደገኛ ኩነታት ተፈጢርዎ ተባሂሉ ንዝሓለፉ 18 ዓመታት ኣብ ትሕቲ ከለላን ሓለዋን ፖሊስን ክነብር ዝጸንሐ ስነ ጥበባዊ ላርሽ ቪክስ ዝሓዘት ንብረትነታ ናይ ሽወደን ፖሊስ ዝኾነት መኪና ኣብ መገዲ ብዘጋጠመ ሓደጋ ኩሎም ኣብታ መኪና ዝነበሩ ሰባት ሂወቶም ከም ዝሓለፉ ማዕከና ዜና ሽወደን ሓቢረን። እቲ ትማሊ ሰንበት ኣብ ሰዓታት ድሕሪ ቀትሪ ኣብ ዋና ሃገር ለኸ ቀንዲ መገዲ ዘጋጠመ ሓደጋ መኪና ብዝለዓለ ናህሪ ዝኽየደሉ መንገዲ ምንባሩ ዝተቐሰተ ሓበሬታ ኣብታ ንእሽተይ ማኪና ዝነበሩ ኣባላት ፖሊስ ስነጥበባዊ ላርሽ ቪክስን ሓዊስካ ብምልኦም ከም ዝሞቱ እቲ ሓበሬታ ይረድእ። ፖሊስ ሽወደን ጠንቂ እቲ ሓደጋ እንታይ ምዃኑ ንምፅራይ ልዑል ቴክኒካዊ ፖሊሳውን ስራሓውቲ የካይድ ከም ዘሎ ዝፍለጥ ኮይኑ ኣብ ኩሎም ንቁጣታት መደብራት ፖሊስ ብሃገር ደረጃ ንመወቲ ናይ ሓደ ደቂቕ ናይ ዝኽሪ ስነ ስርዓት ከም ዝተገብረ ባንዴራ ሽወደን እውን ሎምን ፅባሕን ብፍርቂ ክትስቀል ከም ዝተወሰነ ፀብፃባት ኣርድኦም ኣለዉ። ብመሰረት ዝተፈላለዩ ፖለቲካውያን ሰልፍታት ሽወደን ንሃገራዊ ባጀት ሽወደን ዘቕርብኦ ዘለዋ እማመታት ሰልፊ ሞደራት ሽወደን ነቲ ካብ ግዜ ናብ ግዜ እንዳናሃረ ዝኸይድ ዘሎ ዋጋ ነዳዲ ንምዕጋት ክሳብ 4 ቢልዮን ክራውን ኣብዚ ሕጂ ክጸድቕ ዝዳሎ ዘሎ ሃገራዊ ባጀት ካኣቱ ሓሳብ ብምቕራብ ንምዕዋቱ ይሰርሕ ከም ዘሎ እቲ ሰልፊ ብኣፈኙኡ ብዝሃቦ ሓበሬታ ኣፍሊጡ። ዋጋ ነዳዲ ኣብ ሽወደን ካብ ግዜ ናብ ግዜ እንዳናሃረ ይኸይድ ስለ ዘሎ መረረ ህዝቢ ብኡ መጠን እንዳዓበየ ብምምፅኡ ዘመልከተ እቲ ሓበሬታ መንግስትን ሰልፍታት ፖለቲካ ሽወደን ነዚ ሸጋሪ ኩነታት ዋጋ ነዳዲ ንምምሕያሽ ክፅዕሩ ዝተፈላለዩ ህዝባውን ስቢካዊ ምንቅስቃሳት ይካየዱ ከም ዝፀንሑ ዝፍለጥ እዩ። ብዘይካ ሰልፊ ሞደራት ካልኦት እውን ኣብ ዝተፈላለዩ ዓውድታት ክምደብ ኣለዎ ዝብሎ እማመ ባጀት የቕርባ ከም ዘለዋ እውን ዝረኸብናዮ ሓበሬታ የመልክት። ሰለስተ ጥቅምቲ ኣብ ልዕሊ ኤርትራውያን መቕዘፍቲ ዝወረደላ መዓልቲ ብሓየሎ ኣብ ወፃኢ ሃገራት ዝርከቡ ኤርትራውያን ክትዝከር እንከሎ ኣብ 2013 ናብ ሃገራት ኤውሮጳ ክሰግሩ ዝሓለኑ ኣማይት ዜጋታት ኤርትራን ካልኦት ሃገራትን ዝሓዘት ጃልባ ብምጥሓል ኣብ ልዕሊ ህዝቢ ኤርትራን ታሪኹን ዘይወፅእ ሓዘንን በሰላን ከም ዝገደፈ ወደብቲ ናይ ዝተፈላለዩ ቦታታት ንዝኽሪ ናይ ሰለስተ ጥቅምቲ ብዘውፅዎ መግለፂ ኣፍሊጦም። ክሳብ ዚ እዋን እዚ ርእሳታቶም ግዳያት ንቤተሰብ ከም ዘይተዋህበን ኣብቲ እዋን ወኪል መንግስቲ ኤርትራ ኣብ ሃገረ ኢጣልያ እቶ ዘመደ ተኽለ ርእሳታቶም ግዳያት ናብ ኤርትራ ዝለኣኸሉ መንገዲ ንምንዳይ ምስ መንግስቲ ጣልያን ይዘራረብ ምንባሩ ገሊጹ እኳ እንተነበረ 8 ዓመት ኣቢሉ ክሳብ ሕጂ እቲ ስራሕ ከም ዘይተተግበረን ርእሳታት ናይቶም መወቲ ኣብ ሃገረ ጣልያን ከም ዝርከብ ክፍለጥ ተኻኢሉ ኣሎ። ግዳያት ናይ ሩድኡና ኣውያት እንዳስምዑ ብሃገራት ኤውሮጳ ዝውነና መራኸብ ኣብቲ ባሕሪ ከም ዝነበራን ይኹን እምበር ዝኾነ ሓገዝ ከም ዘይረኸቡን ብጥቆም ምሕላፍን ሕብረት ኤውሮጳ ሞራላዊ ሓላፍነት ኣብ ሞትቶም ስደተኛታት ከወስድ ብተደጋጋሚ ፃውዒት ብተጣበቕቲ ሰብኣዊ መሰላትን ስደተኛታትን ክቐርበሉ ከም ዝፀንሐ ይፍለጥ። ኤርትራውያን ተጣበቕቲ መሰላት ኣብ ደገ ዝርከቡ ዝሃብዎ ቓል ሰለስተ ጥቅምቲ ከም ምልክት
ሓደጋ ናይ ስደተኛታት ኮይና ከም ትዝከርን ብድሕሪ እውን እንተኾነ ክሳብ ዚ እዋን እዚ ሞት ኤርትራውያን ኣብ ማእከላይ ባሕሪ ከምዘየቋረፀ ከም ዝገለፁ ክፍለጥ ተኻኢሉ ኣለዉ። እዚ ከምዚ ኢሉ እንከሎ ኣብ ሃገረ ኢትዮጵያ ርእሰ ከተማ ኣዲስ ኣበባ ቀዳማይ ሚኒስተር ኣብይ ኣሕመድ ቀዳማይ ሚኒስተር ኢትዮጵያ ኮይኑ ንዝመፅእ ዘሎ 5 ዓመት ንኸገልግል ዘኽእሎ ሓድሽ ስልጣን ናይ ምጅማር ቃለ መሓላ ከም ዝፈፀመ ካብ ኣዲስ ኣበባ ዝተረኽበ ሓበሬታ ኣመልኪቱ። በዚ ድማ ንሱን ሰልፉን ኣብ ሰነ 2020 ዝተዓዊትናሉ ዝበልዎ ናይ 5 ዓመት ኣብ ስልጣን ዘፅንሖም ምርጫ ድሕሪ ምክያዱ ብዓለም ለኸተ ተቐባልነት ዘይረኸበ ሃገራዊ ምርጫ ኢትዮጵያ ንኣብይ ኣሕመድ ስልጣን ሂብዎ ከም ዘሎ እቲ ሎሚ ዝወፀ ሓበሬታ ኣረጋጊፁ ኣሎ። ኣብ ኢትዮጵያ ዝሕተም ኣዲስ ስታንዳርድ ዝተባህለ ኣብ ኣዲስ ኣበባ ዝሕተም ጋዜጣ ኣብይ ኣሕመድ ቃለ መሓላ እናፈፀመ ዘርኢ ስእሊ ሒዙ ከም ዝወፀ ናብ 2018 ድሕርቲ ዝተካየደ ህዝባዊ ናዕቢ ናይ ሽዑ ቀዳማይ ሚኒስተር ኢትዮጵያ ነበር ሃይለማርያም ደሳለኝ ስልጣን ሓዲጉ ኣብይ ኣሕመድ ቀዳማይ ሚኒስተር ክኸውን ከም ዝተሸመን ብግዜያውነት መንግስቲ ክመርሕ ከም ዝፀንሐን ይፍለጥ። ድሕሪ እዚ ብ2019 ሰልፊ ብልፅግና መስሪቱ ብዝበዝሐ ድምፂ ከም ዝተመርፀ እውን ፀብፃባት ዘመልክቱ ኮይኖም ኣብ ቀዳማይ ሚኒስትር ኣብይ ኣሕመድ ሎሚ ሶኒ ሓድሽ መንግስቲ ከቕውም ምዃኑ ካብቲ ሃገር ዝወፁ ፀብፃባት ይሕብሩ። ይኹን እምበር እዚ ምቋም ሕጂ ዝግበር ዘሎ መንግስታዊ ምቋም ኣብ ክብ ዝበለ ኣብቲ ሃገር ዘይምርግጋእን ኣብ ኩሉ ቦታታት ኢትዮጵያ ኣብ ውግእን ከቢድ ዝኾነ ፖለቲካዊ ረፅሚ ኣብ ዘለወሉ እዋን ይግበር ብምህላው እዚ ሕጂ ዝቐውም ዘሎ መንግስቲ ፀኒዑ ነቲ ሃገር ክመርሓ ይኽእል እዩ ዝብል ግምት ኣብ ብዙሓት ትሑት ኮይኑ ከም ዘሎ ፀብፃባት ኣረጋጊፆም። ቤት ምክሪ ስደተኛታት ነርወይ በቲ ኣብ ሊብያ ዝፍፀም ዘሎ ማዕበላዊ ማእሰርቲ ስደተኛታት ከም ዝተሻቀለ ኣፍሊጡ። ኣብ ርእሰ ከተማ ሊብያ ትሪፖሊ ትማሊ ንጎ ልዕሊ 500 ስደተኛታት ናብ ቤት ማእሰርቲ ከም ዝኣተዉ ሓላፊ ቤት ምክሪ ስደተኛታት ኖርዌይ ኣብቲ ሃገር ዳክስ ረቕዮ ኣብ ዘውፅኦ መግለፂ ሓቢሩ ኣሎ። ሎሚ ንጎ ኣብ ትሪፖሊ ብዘጋጠመ ማእሰርቲ ብዙሓት ተሻቂልና ኣለና። ደቂ ኣንስትዮን ዕሸላትን ዝርከብዎም ልዕሊ 500 ስደተኛታት ተኸቢቦም ከም ዝተኣስሩን ሕማቕ ኣተሓሕዛ ጓኒፍዎም ከም ዘሎን ንሰምዕ ኣለና ክብል እቲ ናይ ኖርዌይ ትካል ስደተኛታት ሓቢሩ ኣሎ። ኣብ ሊብያ ዝርከቡ ስደተኛታት ዕቁባ ዝሓተቱ ሰባትን ብፍላይ ድማ እቶም ሕጋዊ መንበሪ ፍቓድ ዘይብሎም ስደተኛታት ዝበዝሕ ግዜ ኣደዳ ማእሰርቲ ይኾኑ ከም ዘለዉ እዩ ዝግለጽ። ኣብ ኣብያተ ማእሰርቲ ሊብያ ፆታዊ ዓመፅ መግረፍትን ኣብ ልዕሊ ስደተኛታት ልሙድ ተርእዮ ኮይኑ ከም ዘለውን ትሽማግለ ኣተሓሳሲቡሎ። ኣብ መንጎ ሃገራት ኣፍሪቃን ቻይናን ክካየድ ዝፀንሐ ንግዳዊ ልውውጥ ኣብዘን ዝሓለፋ 7 ኣዋርሕ ናይ 400ታዊት ዕብት ከም ዝረኣየ ተገሊጹ። ኣብዛ ገና ዘይተዛዘመት ዓመት 2021 ቻይናን ሃገራት ኣፍሪካን ዘካይድኦ ንግዳዊ ልውውጥ 139.1 ቢልዮን ዶላር ክበፅሕ እንከሎ እቲ ኣስታት 100 ቢልዮን ዶላር ሃገራት ኣፍሪካ ካብ ቻይና ብመልክዕ ልቓሕ ወፍርን ኣቑሑት ዘእተወኦ ምዃኑ ተገሊጹ። ቻይና ብኣፍሪካ ዘለዋ ወፍሪ ኣብዚ ዝቕፅል 10 ዓመታት ናብ ኣስታት 1 ትሪልዮን ንምዕባዩ ትሰርሕ ከም ዘላ ብግሎባል ኮምፕላያንስ ዝተባህለ ኣብ ቁጠባ ዘተኩር ትካል ዝተዳለወ መፅናዕቲ ሓቢሩ ኣሎ። ኣብዚ እዋን እዚ ምስ ሃገራት ኣፍሪካ ዝበዝሕ ናይ ሰደድ ንግዲ ዘካይዳ ዞባ ኤውሮጳ ክኸውን እንከሎ 35 ሚእታዊት ከም ዝበፅሕን ቻይና ድማ 16 ሚእታዊት ናይቲ ኣብ ኣፍሪካ ዝለኣኽ ንግዲ ከም እትሽፍኖ እቲ ሓበሬታ ኣረጋጊፁ። ናብ ሃገራት ኣፍሪካ ብዝልእከኦ ነገራት ኣብ ብሳልሳይ ደረጃ ተሰሪዓ ዘላ ሃገር ከዓ ህንዲ ምዃና እቲ ፀብጻብ ወሲኹ ኣረድዩ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ፀብጻብ ኩነታት ኣየር ዝሰሙን እዚ ናብ ሓፀርቲ ዜናታት ከሰጋግረኩም እየ። ምሳና ፅንሑ። ብሰንኪ ለበዳ ሕማም ኮቪድ ናይ ምሽታት ክእለቶም ዝሰኣኑ ሰባት ዝኸውን ኣብ ኣፍንጫ ዝነጥብ ቫይታሚን ኤ ከም እተዳለዎ ተመራመርቲ ብሪጣንያ ገሊፆም። ዩኒቨርሲቲ ኢስት ኣንግልያን ን12 ሳምንታት ዝፀንሕ ፈተነ ከተካይድ ምዃና ክፍልጥ እንከሎ ኣብዚ እቶም ፈቓደኛታት ዝኾኑ ሕሙማት ጥራይ ፈተነ ክግበረሎም ከም ዝኾነ ሓቢሩ ኣሎ። እቶም ሕሙማት ዝኣጉሉ እንቋቑሖ ዕምባባ ፅገረዳን ክሽ
ክሸትቱ ብምግባር ናይ ምሽታት ክእለቶም ከመይ ከም ዘሎ ክፍተሽ ምዃኑ እውን እቲ ሓበሬታ ረዲኡ ብዘይካዚ መድሃኒት ኣብዚ ናይ ምሽታት ክእለቶም ዝቆፃፀር ክፋል ኣእምሮ ክሳብ ክንደይ ውፅኢት ከም ዘምፀአ ንምፍታሽ ስካን ሓንጎል እውን ኣብቲ መፅናዕቲ ከም ዝካየድ ክፍለጥ ተኻኢሉ ኣሎ ልክዕ ከም ጉንፋዕ ሕማም ኮሮና እውን ንናይ ምሽታት ክእለት ወዲ ሰብ ከም ዝዓግት ተመራመርቲ ክገልፁ መፅንሖም ይዝከር ዓለምለኻዊ ኤክስፖ ኣብ ዱባይ ክኽፈታ ብዝቀራረበሉ ዘሎ እዋን ወደብቱ ካብ መላእ ዓለም 25 ሚልዮን በፃሕቲ ኣብ ዱባይ ንምእንጋድ ምድላዋት ከም ዝተወደአ ገሊፆም ኣብዚ ኤክስፖ ሃገራት ዝተፈላለየ ኢንዱስትርያውን ቴክኖሎጂያውን ፍርትያት ከላልያ ከም ዝኾናን ካብ ዘበነ ንግስነት ቪክቶርያ ትሒዙ ዝሓለፈ 170 ዓመታት ክካየድ ንዝፀንሑ ፍርያት ቴክኖሎጂን ኢንዱስትሪን ድማ ክፋለጡ እዮም እንተኾነ ግን ሃገራት ብሰንኪ ኮቪድ ኣብ ኣህጉራዊ መገሻታት ዕቀባት የንብራ ብምህላውን ናይ ሎም ዓመት በፃሕቲ ካብቲ ንቡር ክጎድል ከም ዝኽእል እዩ ዝግመት ክብል እቲ ዝረኸብናይ ሓበሬታ ኣረጋጊፁ ኣለዎ ማል ሰንበት ናብ ኣህጉሮ ኤውሮጳ ንክኣትዉ ኣብ ጉዕዞ ዝነበሩ ልዕሊ 500 ስደተኛታት ኣብ ገምገም ባሕሪ ሊብያ ከም ዝተዓገቱ ሓበሬታ ኣፍሊጡ ካልኣይቲ 50 ሰባት ፅዒና ዝነበረት ናብ ፕላስቲክ ጃልባ ሞተራ ደው ብምባሉ ብሓለዋ ዶብ ሊብያ ኣብ ገማግም ሊብያ ኣብ ትሕቲ ቀይዲ ኣትያ ኣላ መሰረት ወኪል ስደተኛታት ውድብ ሕብራት ሃገራት እዞም ሰባት ካብ ባንግላዴሽ ሶማልያ ሱዳንን ሶርያን ዝመፁ ምዃኖም ተገሊጹ ኣሎ ቅድሚ ሒደት መዓልቲ ፖሊስ ኣብታ ብብዝሒ ሓተቲ ዕቑባን ስደተኛታት ተጠርነቐት ኣብ ምዕራብ ሊብያ ትርከብ ዓዲ ኣብ ዝገበርዎ ስርሒት ሓደ ሰብ ክመውት እንከሎ ደርዘናት ድማ ከም ዝቆሰሉ ክፍለጥ ተኻኢሉ ኣሎ እዚ ስርሒት እዚ ድሕሪ ምጅማሩ ኣሸሓት ሰባት ካብ ትሕቲ ቁፅፅር ውዒሎም ከም ዘለውን ውድብ ሕብራት ሃገራት ነቲ ኣብ ልዕሊ ስደተኛታት ዝወርድ ዘሎ ልዕሊ ዓቐን ዝበሎ ጎነፅ ወጊዙ ኣሎ ኣብ ጋርገሽ ኣብ ዝበሃል ሰፈር ትሪፖሊ ብዝተገብረ ግፋ ልዕሊ 4,000 ስደተኛታት ኣብ ትሕቲ ቀይዲ ምውዓሎም ዝሓለ ከም ዝተገለፀን እታ ካብ 211 ኣትሒዛ ኣብ ዕግርግር እትርከብ ሰሜን ኣፍሪቃዊት ሃገረ ሊብያ ቀንዲ መዋፈሪት ናይቶም ናብ ኤውሮጳ ዝውሕዙ ዘይ ሕጋውያን ስደተኛታት ዝበሃሉ ቀንዲ መዋፈሪት ኣፍሪቃዊት ሃገር ምዃና ይንገር ዴቪድ ጁልዮስ ኣርደም ፓትፓትያን ናይዚ ዓመት እዚ ኣተዓወቲ ሽልማት ኖበል ኣብ ዓውድታት ሕክምናን ፊዚዮሎጂን ኮይኖም ከም ዝተረቑሑ እቲ ኣካዳሚ ናይ ኖበል ገሊጹ ክብል ማዕከን ዜናተተ ሎሚ ንግሆ ብዝዘርግሖ ሓበሬታ ኣረጋጊፁ እቲኦም ተመራመርቲ ኣብ ኣካላት ወዲ ሰብ ንምትንኻፍ ሙቐትን ዝቕበሉ ባእታታት ብምርካቦም እዮም ነዚ ሽልማት በቂዖም ዘለዉ ክብል እቲ ንስነስርዓት ሽልማት ኣብ ኮሌጅ ካሮሊንስካ ዘዳለዎ ኣካዳሚ ገሊጹ ኣሎ ዝሓለፈ ዓመት ኣሜሪካውያን ሃርቪ ጀይ ኣልተርን ቻርልስ ኤምሪስን ከምኡውን ብሪጣንያዊ ሚካኤል ሆይተን ሕማም ወይቦ ንምሕካም ዝኽእል ምርምር ብምክያዶም ሽልማት ኖበል ዓውዲ ሕክምና ተማቒሎም ምንበሩ ይዝከር ዝኸበርኩም ተኸታተልቲ ሃርሞኒ ሜድያ ንሎሚ ዝበልናዮ መሰናድኦ ዜና ዝስጋብ ሕጂ ክትከታተልዎ ዝፅናሕኩም እዩ ንምክትታልኩም እንዳመስገንኩ ኣብ ዝመፅእ ዘሎ ስሩዕ ናይ ዜና መደብ ስጋብ ንራኸብ ንሎሚ ዘዳለኽዎ ዜና በዝወዲእ ኣለኹ ሰናይ ምሸት